After the devastating northern war, the people of Tigray deserved peace, recovery, and a chance to rebuild their lives. The Pretoria Peace Agreement offered a new hope for that future. But the old leadership of the TPLF once again beating the drums of war instead of embracing peace and development. The biggest concern is the youth. Instead of sending young people back to schools, universities, and productive work, they are being pushed toward military training and other cycle of conflict. Tigray's young generation should not be sacrificed to political ambitions. They deserve education, not war. They deserve opportunity, not fear. Recovery. Country was a lohom biltsigna نيرتران نهوحتن نيرتران بحر اللاجيب كامهرام قدام يا جنداناتهم كوينلو من سيات تقففلو نكوينات يدالولو هو حد ناي كوينات ارمايو جن هو حد ما مسير ترى الجيب كام زتري وصلهم لوخ ناي دق حيلتات كوينو نيتشوبيا نمعناو تبقي سيزولو يزبلالو غونو دما بكل عينت ايفن كتصبي بزي تخل من قد دما بروباغندا ناي كوينات مالتي فلاي ناي بحري بروباغندا البر يمسدبت ولا تقطر يا بحر بر كإثيوبيا منግስት ጋር የኤርትራ መንግስት ተፈራርሞ ሲሰጣየው ከንቶል ይለኛል ምቀኛ ሚስማ ዋርተኛ ሚስማ አሰብን ግን ለኢትዮጵያ አስመለሰና አቤት አትምሰባት በትምህርት ይገጥፉ በቤተ ክርስቲያን ይገጥፉ በፓስተራት ይገጥፉ በሁሉ አይነት ፈተና ከምዚዮም አይነት ናብ ኤርትራ ዝግበር ፕሮፓጋንዳ አመት ፕሮፓጋንዳ ሪናንዲና አምነት ኩናትና ኢራን ንርለና ኩናትና አሜሪካ ንርለና ከምዚ ኣብ ጎረቤትና ዘሎ ፕሮፓጋንዳ መጠነ ኩሉ በሁሉ ዳይሬክሽን ዘከትካዓና ዝፍጥን ዘሎ ፕሮፓጋንዳ ግን ኢራን so Atinatu Timbit and Tablolo, Ethiopia will regain peaceful access to the sea, specifically mentioning the port of Assab, through a formal signed agreement between the government of Ethiopia and Eritrea. መንግስት ኤርትራን ኢትዮጵያን ተፈራሪሞም ሰላማዊ መንገድ ሲ ባህር ከረክቡናም ትንቢት ከሚረለኹ ይብላሉ ናይን ቀጥሪ ከደቀስኩም ተሐልሞ ሕልሚ ተራእዩካ ካላይ ኮነ ህውተታይ እዚ so economic and diplomatic lifts. The prophecy claims Ethiopia will experience unprecedented economic growth and that the international sanctions and aid restrictions and the diplomatic isolation will be lifted. Well, so country was alone abli Eritrea zigbar zollo بصقام بلو بيمان بلو بتبلو بقى وحج تفني لنا زلو وحج قلاي تفني لنا زلو احنا دما نتقلاي ببعقمنا كنقلال هون فتنا لنا برحتن هيك انا البلصقنا بحري بزبل زهتفتف فيروس كابزل كفو غزيات اقصيرو له 3 عامات بزي عرفتي ليتن قتلن بزعبا بحري نفريفهم مع رجول يقوني اما خاري مراحل سرعات بلصقنا دمايو لناصنتن ولاونتن ኤርትራ አመጋስን ቁልጽ አብል ተዋፊሮም ካብዘሉ ወጂለ ስርዓት ብልጽግና ሓደ መራሕትን ሄቃን ስርዓት ብልጽግና ኣብ ጉዳይ ኤርትራውነትን ቀይሕ መስመር ሰጊሮም ካብ ሓዲድ አንደላሂጾም ከምዘሉ እዚ ዲያቆን ፖለቲከኛ ሓደ መርአያ እዩ ሃለውለው ምስማዕ ግን ዝጽባ አይኮናን ኢትዮጵያ የባህር በር ስታገኝ ኤርትራ የሆነችበት ምክንያት ይፈርሳል መነሻ አመክንዮ መነሻው ኤርትራ እንደሆነ ያደረጋት ሌሎቹም የተቀበሉት ኢትዮጵያ የባህር በር እንዳታገኝ ለኢትዮጵያ የባህር በር ካገኘች ኤርትራ ታዲያ ምን ታደርግላቸዋለች? በቃ ኤርትራ ጥቅም ያልቃል እዛ ጊዜ ኢትዮጵያ አፍደገ ባህር ምስረኸበት ኤርትራ ዝኾነትሉ ምክንያት ተበቀዩ ኤርትራ ክትከውን ዝገበራ ካልኦት ውን ዝተቀበልዎ ኢትዮጵያ ቀይሕ ባህርን ከይትረክብ እዩ ኢትዮጵያ ቀይሕ ባህር ምስረኸበት ኤርትራ እንታይ ክትገብረሎም እያ ጥቅሚ ኤርትራ ሽዑ ከብቀዩ አዱሊስ ታጁራ ምጽዋዕ ዓሰብ እዚኦም ኩሎም ኣብ ትሕቲ ኢትዮጵያ ነይሮም ሕጂ ወላ ሓንቲ የለን ባሕሪ ነጋሽ ዝነበረ ጣልያን ገዚዎ ኤርትራ ዝብል ስም ሂብዎ እነሆ ሕጂ ብሰላም ክንነብር ኣይከኣልናን ኤርትራ ምርካብ ኣይኮነን ንኣብነት ሶማልያውያን ወይ ሶማሌላንድ ወይ ጁባላንድ ንኢትዮጵያ ወደብ እንተሂቦማ ኤርትራ ዝኾነትሉ ምክንያት ከብቃ እዩ ኢትዮጵያ ኣብ ዝኾነ ቦታ ንኣብነት ቻይና ንኢትዮጵያ ወደብ እንተሂባ ኤርትራ ትፈርስ ቻይና አሁን ለኢትዮጵያ ሙልኻትን ዕቡታትን ዝተኸበ ስስዓን ህንጭነትን ድማ ዝባህርያቱ ስለ ዝኾነ ኣብዚ ኢትዮጵያውያን ሊቃን ተራዒሉ ዘሎ ውፍር ባሕሪ ኩሎም ዝጸፈ
كم تري وزلهم زي RTV زي وزل ملسي وأنا كم زنا حجي زي عين زربازي حدا بستقالنا من قد بوش كم قبركن كلالنا تي RTV كراي اللوز غلني اشتي كفالي دباكم زلوا غبي RTV خيتكم لايك قبروا شير قبروا أنا بقالت كبتح زيادة دما حزب إيرترا نبحكك سمع زلوا ويزي كاب أنا من سير تراك من اللي صار قبل كلهم نبلصقنا حسابهم نكقيرو ويبون بلصقنا أنا بلبون خملس من سير ترا تزاريبو كسمع الله ويبلي الله ساتهم فريتهم دونك إيرام سلزلو مريج أو سيدهم سلزلو ناتهم مريج أيو من سير ترا حزب إيرترا كن كتنقر لك تحكي فلط أيل كجمت كتوصل بالكان you have to the bank مسرحنا بوليتيكا عالمي زي أمريكا إيران تبلو خلق زي دي بانك قبروهم إيران أمريكا تبلو دي بانك كتفشل لغت كلا لك على أي خاز بلو زل صغير كاميرا أي مالت حزبها نتي لبا ما يتنكفون خون نبزح نجر نتتحزب على حساس وزلو ويونا بوليتيكا زينة تفزلو ويون بزح زي كتاتن زلو حقو خينك سمعي خلي سلازي كابس على أي خاز مز بروباغندا ندحر زي مكيت كايو ندحر زي قالع كايو أنت تخيل كار ما بقمت على كتتكو أنت ديكيل كا صغير كان طريقايو دن منسياتك እዚ ነገራት እዚ ኖርማል ኮይኑ ተተሰሚዕዎም ድሕሪ ግዜ ክገርመካ የብሉን ምክንያቱ ኣእምሮኦም ሕፅበት ንክግበረሉ ዕድል ተኸትለ ትኸፍድ ኣለኻ እቲ ዝሕዝን ክፋል ድማ ሓደ ሓደ ግዜ ንኣብነት እዚ ብልፅግና ዝገብሮ ዘሎ ወየዳ ንሱ ብዙሕ ገንዘብ ስለደፍስሰሉ ዘሎ ብሓይሊ ከም ዝኣትወሎም ይገብሮ ኣሎ እቲ ኣልጎሪዝምስ ነዚ ፓምፕ ከም ዝገብርዎ እናገበረ ፅልዋ ብዘለዎ ኩሉ መንገዲ ዝገብር ዘሎ ሕጂ ነቲ መንእሰይ ኣብ ኢትዮጵያ ዘሎ መንእሰይ ነቲ ናይ ብልፅግና ሓሳባት ክቕበሎ ብዙሕ ኣይደልን እዩ ግን ረብሓታት ድማ ስለ ዘለዎ ይቕበሎ እዩ ገሊኡ ንፅልዋ ኢሉ ገሊኡ ምስቲ ፕሮፓጋንዳ ንክኸይድ ገሊኡ ኣብቲ መንግስቲ ኣድቫንቴጅስ ንክረክብ ኢሉ ይገብሮ ኣሎ እቲ ተራ መንእሰይ ናብ ፖለቲካን ገለን ዘይብሉ ድማ ልክዕ ከምዚ ደርፊ ናይ ህንዲ ትሰምዖ ሓደ ሓደ ግዜ ከምኡ እናሰማዕካዮ ክሰርፀካ ይኽእል እዩ ብፍላይ ድማ በቲ ድኹም ጎኖም ስለ ዝመፅዎም ዘሎ ስለዚ መንግስቲ ኤርትራ ነዚ ፕሮኣክቲቭሊ ኣብ ሶሻል ሚድያ ርኡይ ዝኾነ ድኻም እንዲ ዘለና ኤርትራ ርኡይ ዝኾነ ብመንግስቲ ደረጃ ዝብለኩ ገንዘብ ዝበሃል ኣብ ሶሻል ሚድያ ኣይውፅን እቲ መንግስቲ ወ መንግስቲ ኤርትራ እኮ ኣብ ሶሻል ሚድያ ኣያምን እዩ ዝብለኒ ሰብ ኣሎ ሲሪየስሊ ሃገር ማለት ሃገር ምዃን ኣብቅዕና ማለት እዩ ሃገር ድሕሪ ኮንካ ከም ሃገር ኣክት ክትገብር ኣለካ ፀላእትኻ ገንዘብ በዚሕዎም ኣይኮን ኣብ ሶሻል ሚድያ ገንዘብ ኢንቨስት ዝገብሩ ዘለዉ ፅልዋናቱ ስለትረድኦም ኢንፋክት ነዚ ነገር እዚ ሰውራ ኤርትራ ኣብ ሳሕል ከሎ እንታይ ክገብር በሎኛ ይመፅእ ነይሩ እንደምንታይ ኣብ ፕሮፓጋንዳ ይኣምን ነይሩ ወይ ሻዕብያ ነቲ ናቱ ሓሳብን ነቲ ናቱ ትልምን ከመይ ገይራ ኣብ ሰብ ይሸጦ ነይሩ ኣብ ዓለም ገለ ካብቶም ብፍሉይ ሓሳቡ ክሸይጥ ዝኸኣለ ውድብ እንተሎ ኣብ ዓለም ህዝባዊ ግንባር እዩ ምክንያቱ ካብ ኤሮፓ ካብ ኣሜሪካ ሰብ መነባብሩ ገዲፉ ንሳሕል ክዋጋእ ይኸይድ ነይሩ ስለምንታይ ዕላምኡ ስለ ዝሸጠ ዕላምኡ ስቕ ኢሉ በዓሉ ሰብ ክግምተሎ ስለ ዝበለ ኣይኮነን ሸይጡ ወይ ነቲ ዕላምኡ ብዝኾነ መንገዲ እናኸደ ብደብዳቤ ድዩ ወከልቲ እናሰደደ ድዩ ስነ ጥበበኛ እናሰደደ ድዩ ዕላምኡን ቃልሲ ናቱን ናብ ህዝቢ ኤርትራ ሸይጥዎ ህዝቢ ኤርትራ ድማ ኣይኮነን ኣብቲ ትሕቲ ፀላይ ዝነበረ ዘይኮነስ ኣብ ናፃ ቦታታት ዝነበረ ዓሲልዎ ነቲ ቃልሲ ፍረናቱ ድማ ርኢና so you have to do the same now yes ኣለናዮ ኣብ ደገ ሓያል ዝኾነ ህዝቢ ኣለናዮ ስቲል ግን ኣብኡ ክድቅስ የብልካን you have to ብፍላይ ብውሽጢ ሃገር ንኣብነት ኩሉ ግዜ ንጠቕሶ ዘለና ኣብዚ ስምዕዎ ምናልባት እቲ ፀላኢና ሓደ ሓደ ግዜ መንገዲ እንዲ ዘርእየና ኣበይ ከነጥቅዖ ከም ዘለና እውን የርእየና እዩ እቲ ነዚኣ እውን መንግስቲ ኤርትራ ኣይሆፕ ኣብ ዝቐረባ ግዜ ኣድረስ ክገብራ እዚኣ ረይዎ ሕጂ when a country's young generation sees no future at home. For more than 3 decades, Eritrea has remained under a highly centralized political system with no national elections and severe restriction on independent media and political activity. But the biggest pressure is felt by the young people. Open-ended national service, limited economic opportunities, and political restrictions have pushed thousands to leave their homes in search of freedom, security, ሕጂ እዚ ሓደ ብፅሑፋት ብተደጋጋሚ ደውፅዎ ዘሎ እዩ ህዝቢ ኤርትራ ካብ ኤርትራ በብዝሒ ይስደድ ከም ዘሎ ኢትዮጵያ ድማ ብሽሓት ቁፅር 54,000 ይብሉ 52,000 ቁፅር እሶም ዝጥቀምሉ ኩሉ ግዜ ሓሶትን ፕሮፓጋንዳን ምዃኑ ንፈልጥ ኢና ግን they are just trying to ኣብቲ ዘሎ ትረንድስ ብዛዕባ ስደተኛታት ናይ ኤርትራ እቲ ዘገርም ቢቢሲ ዝገበረ ሪፖርት ምኽበኩም ወየዳ كلهم طوايا سلو زخونو بزح نجار كتروح بلي تخلني غنبر there is this report لنكنه أزدارا بارست قينو زلو where is that report let me find it for you بسألون نيرني يمكن okay this one is it
إسرائيل إثيوبياውያን በስዊድን ከተማ ዩቲዩበርያ ብዝተኻየደ ውድድር ኩዕሶ እግሪ ድሕሪ ምስታፎም ድሃዮም ከም ዝጠፍአ ተገሊጹ። ብመሰረት ሓበሬታ ፖሊስ እቶም ካብ 14 ክሳብ 17 ዓመት ዕድሜኦም ደቂ ተባዕትዮ ምስ ሓደ ወይ ልዕሊኡ መራሕቶም እዮም ድሃዮም ጠፍዩ ዘሎ። ኣመሓዳሪ ቤት ትምህርቲ ኣብ መወዳእታ መዓልቲ ናይ ሎሚ ዓመት ዋንጫ ጎትያ ኣብ ቤት ትምህርቲ ክሓድሩ ዝጸንሑ ኣባላት ጋንታ ኢትዮጵያ ዝኾነ ነገር ክሓበሩ ከም ዝተሰወሩ ጋዜጣ ጎተር ብሪገስ ፖስተን ኣስፊሩ። ዋንጫ ጎትያ ዓመታዊ ኣብ ሽወደን ከተማ ዩቲዩበር ዝካየድ ዝዓበየ ዓለማዊ ውድድር ኩዕሶ እግሪ መንእሰያት እዩ። ኣብ 1975 ዝተመስረተት ኮይናሽ ብሽወደናዊት ክለብ ቤኪ ሃከን እዩ ዝውድብ። እዚ ውድድር ኣብ መላእ ዓለም ዝመጻ ጋንታታት ኣወዳትን ኣዋልድን ዘራኽብ ኮይኑ ፍሉይ ሕውነታዊ ስፖርት ባህላዊ መለዋወጥን ዓለማዊ ምሕዝነትን ይፈጥር። የማነ ናገሽ ተወሳኺ ኣለዎ። ኣመሓዳሪ ቤት ትምህርቲ ኣብ መወዳእታ ሕጂ ከም ትሪእዎ ዘለኹም እዚ ሓደ ክለብ ናይ ኢትዮጵያ ከምዚ ቀደም ናይ ኤርትራ ስካንዲኔቪያ ዝኸዱ ዝነበሩ ጋንታ ማይ ተመናይ ናይ ከረም እውን ከይዳ ነይራ ጋንታ መንደፈራ ካልእ እውን ከምኡ ዝኸዱ ዝነበሩ መብዙሕ ዓወታት ዘመዝግብዎ ዝነበሩ ከምኡ እዩ እዚኦም ቆልዑ ክወዳደሩ ኢሎም ከይዶም ምልእቲ ጋንታ ምናልባት ጥዒ ዝበለ ስእሊ እንተላትኒ ክበኩም ክፍትነ ብሓድ ስእሊ ነይራትኒ ከምቲ ንሳቶም ንዓና ነቲ ክፋእናትና ከጉልሕዎ ዝፍትኑ ሓደ ግዜ ነቲ ናቶም ክፋእ እውን موت أقداسي حنت نجار جنز جرامات نلاك ساكن ده كم عينة على كم زلنا ونخد فلت إليه I can't find it تحن ترقيبك بكمي ناير ترى كون كله زنجارات زي ساكن ده بامب خمس جبروه كنا من تاي أقداس نت كم زلوا ناي كالوت حجرات كون كله زينا جن بزو تقداس نتزيرك سلام تاي كبير ترى وتصوتي تسويرهم زبل زينا سبيك زينا يمانت أجامن BBC برلو ولا جن أفريد برلو كلاتهم بامب يوم زجبروه ناي كالوت حجرات كون كله زي قداي زجن شفاف لهم ما يمزحلفو نمخانو حدا كابت زجرم كنتاتيو نساتهم إرتراين ببزح يسدد له زبل و أبزاج أنا لزيا كابكون نزر حاجة زربا يدلني إرتراين سدد له ويا and we have to address that بحكي كم حجراوي بلان جرنا زجبا قبل ما نسكن بالون لو تخنا مسألون حلمين بحجين نديو يقداس أبزح حلفه حجراوي كانت إرترا قالت تصعد تخيلوا ما نزبل دارجاسي ناي بزعبا إرترا زي يقد سوما كلاتون بوستي قبرو نيرو. Why is that? Because anything negative about Eritrea is not newsworthy. بزعبا إرترا قالوا توزينا كتوز خلها تتقلع بالنت الله ويون زدفوا حق على الله. ناي توبيا قل إذا BBC تقرينيا تراي كمان تخيل BBC English كمان دوس أي مثلا. سلام تاي they just wanted to go silent. يعني إثيوبيا حما كم زلات هاجر كتفلت أيدلني. صبوق كم زلا تمعبل كم زلا تقزقز كم زلا بر أبوش هاجرة شدش ده وي قصر زي فلات كوينات كم زكاة زلوا كنجرا يدلني. So this is how the establishment works. نتومز دليوم حيلتات كم يجرم شفاني بوم نتيجة الأول حيلقن كم يجرت ميديا بامبي قبره. لذي again this should have been a big headline. بس أنا يوم كم يجرم هديمهم. تحري عندهم ديمقراطية فتحن معبالن نبنا تبزريو. إمباسنا إثيوبيا انتهي زارب الله إثيوبيا كساكن ليه تقزقز كم زلاي زارب زلوا. Listen to this one. Is growing fast in terms of digital payments. Digital platforms are growing. There's all kinds of new, innovative, entrepreneurial companies coming up in this space. So we're really pleased and really impressed to see the kind of growth. كم تري ورا لومزي أمباسادرنا أمريكا بتبيعه. إثيوبيا خمي جرات قصقص كم تلا حدش تكنولوجي تات حدش بلاتفورمز حدش بانكينج سيستمز كلا مليات كم زلون تقطبع جامبي قبر كم زلون تحجر تقصقص كم زلان يزنقر so these are all good news and I'm gonna add one more thing حنت نجار كوس هالكم يكسع كندي مسكميز بلو حيلتات نورادر كم زلنا كردعنا من تكسع كندي نتي بلتسجنا زبحال كفر كقبرولو شفان كبوي فتنو خم زلون أبزريو رويترز بحال زوجي US seeks role in Ethiopian Airlines 12.5 billion airport project. America أبزي ناي بشفتو زبحال زسرح زلوني عصرت خلتنا بحمش بليون airport invest ناخد قبرت لمن كم زلا وين تسعر كم زلا أبتي investment أبتي project تي كتحوس دل كم زلا أنت هاي زري كذي ندحر من قصة أمريكا نبزي airport زي invest قبر يدلخهم زلا برويترز وزيو نخالوت إنفسترات هايز نقرأم زلوا. There is a confidence to invest يوم زقرأم زلوا. See the signals كم يجرم signal يهبوهم زلوا.
ኢትዮጵያ ሲ ናይ ኢንቨስትመንት ቦታ እዩ ንዕባለ ግስጋሴ ዝግበር ዘሎ እዩ ስለዚ ኩሉ ሰብ ክሕወሰሎ መንግስቲ ኣሜሪካ ከማን ንባዕሉ መንገዲ ይደልሉ ኣብቲ ናይ 12.5 ቢልዮን ኤርፖርት ፕሮጀክት ክሳተፍ ይፍትን ከም ዘሎ እዮም ዝነግሩ ዘሎ ኩላቶም እዚኣቶም ሲግናልስ እዩ who is saying the same thing about Eritrea ዛዕባ ኤርትራ ናብ ኤርትራ ኢንቨስት ክገብር ዝሓስብ ኣሎ ገለ ዝብል ዜናታት ንሰምዕ ዶ ኣሎ ዶ እዚ እንታይ ዝገብረልካ ኢንቨስተር ኮንፊደንስ ኢንጂነር ክትገብሮ ትኽእል ኢኻ ወይ ከዓ ዶክተር ክትገብሮ ትኽእል ኢኻ እንታይ ክትገብሮ ትኽእል ሓደ ኣብ ዝኾነ ይኹን ሃገር ሰብ እስከዳሕን ዜጋታት ናይቲ ሃገር ሃገሮም ስለ ዝፈትዉ ክገብሩልካ ክኽእሉ ኮኑ ናይ ወፃኢ ኢንቨስተር ክገብረልካ ተኮይኑ ግን ቀዳማይ ቅድሚ ኢንቨስት ምግባሩ he will study the environment እንታይ ዓይነት environment ኣለካ ኢንቨስተብል ሃገር ዲ ሃገርካ ኢንቨስት ክትገብረሉ እሞ ኢንቨስት ጌርካ ክትረብሓሉ ትኽእል ድዩ ብዛዕባ ኢንቨስትመንት ዘማኽሩ ሰባት እንታይ ይብሉ ወይ እውን ካልኦት መነመን ኢንቨስት ክገብሩ ይደልዩ እንታይ ኢንቨስት ክትገብረሎም ትኽእሉ ፕሮጀክትታት ኣለዉ ኣብ ነዚ ፕሮጀክት እዚ ቻይና ብብዝሒ ኢንቨስት ትገብረሉ ከም ዘላ ዝነገር ሃገራት ኸሊጅ ቀጠር ድዩ ገለ ድዩ ኢንቨስት ይገብርሉ ኣብዚ ኤርፖርት እዚ ምክንያቱ ኢትዮጵያን ኤርላይን ሓደ ካብቲ ፍላግሺፕ ዝብልዎ ኣብ ኣፍሪካ ትዛዕበየ ኤርላይን እዩ the most successful ኤርላይን እዩ ገለ ይዝበሃል ኣብዚ ለንቀነ ጥራይ ሬቨኒው ናቱ ሽያጥ ናቱ ማለት እዩ 9 ቢልዮን 9.2 ቢልዮን ገይሩ ሬቨኒው መጀመርያ ሬቨኒው ማለት ሽያጥ ይመር መክሰብ ማለት ኣይኮነ ሶ ብዙሕ ግዜ እቲ ሬቨኒው ኦፍ ኮርስ ዕቤት ናይቲ ካምፓኒ ነግሪ ግን ቦቶም ላይን ናቱ ድማ መክሰብ ናቱ ክንደይ ክትርለካ ምክንያቱ ብዙሕ ሸየጥካ ዘይትኸስብ ትካል እውን ትኽእል ኢኻ ከምኡ ኣብ ቢዝነስ ዘሎ እዩ መብዛሕትኡ ግዜ ኢንቨስተርስ ነቲ ሬቨኒው ጥራይ ኣይኮኑን ዝርዩ እቲ ቦቶም ላይን ይብልዎ እቲ ታሕተዋይ ፕሮፊት ናቱ ኔት ፕሮፊት ወይ ከዓ ግሮስ ፕሮፊት ንዑ ኢኻ ክትርኢ ዘለካ ኣብዩ እቲ ዕውዲ እቲ ካምፓኒ ኣይኮነን ግን ብርግፅ እቲ ሲግናል ፅቡቕ እዩ ሓንቲ ኣነ ዝምነያ ምስ ኢትዮጵያ ኣይተወዳድራ እቲ ሃገርና እዮም ዝብሉ ምስ ዝኾነ ክነወዳድራ ይደልን ኢና ግን ሓንቲ ፍላግሺፕ ካምፓኒ ክትህልወና ክትክእል ኣለዋ እንተወሓደስ ሓንቲ ካምፓኒ ሃኒፅካ እሳ ከማ ንባዕላ ነቲ ሃገርሲ ኣርማ ክትኮና ትኽእላ እያ ንኣብነት እቲ እምናኮ ዝበሃል ካምፓኒ ኣለና ምሽ እዚ ናይ ኤርትራ ማይኒንግ ካምፓኒ ዘሎ እሱ ሕጂ ኦፕን ኢንቨስተርስ እንተዝኸውን ነይሩ ኤርትራውያን ደገዘሎ ብርክናቱ ብምግዛት ይገለ እቲ ካምፓኒ እቲ ኣትራክቲቭ ተዝኸውን ነይሩ ወይ እውን ናብ ከምኡ ደረጃ ተደይቡ ንኣብነት ብዙሓት ካምፓኒታት ነቲ ብርክናቶም ኣብ ደገ ትሬድ ከም ዝግበር ይገብሩ ወይ ምንታ ናይ ወፃኢ ሸርፊ ንክረኽቡ ስለዚ ሓደ ካምፓኒ ሲ ስዑድያ እዚ ናይ ነዳዲ ካምፓኒ ሎምቲ ኣርማኮ ዝብልዎ እዚ ካምፓኒ እዚ ብርክናቱ ክትገዝእ ትኽእል ኢኻ ኣብ ዓለም ድማ ገለ ካብቶም ዝዓበዩ ካምፓኒታት እዩ ዝበሃል ንስዑድያ ገለ ሰብ በቲ ሃገር ክፈልጣ ክእሉ ገለ ሰብ ግን በታ ኮርፖሬሽን እዩ ዝፈልጦ ስለዚ ሓንቲ ፍላግሺፕ ካምፓኒ ምግባር እውን ነቲ ሃገር ንቁጠባዊ ቫያብሊቲ ናይ ቁጠባ ዓቕሚ ናይቲ ሃገር ይነግር እዩ ኣብዚ ተመሊስና ክንሪኦ ከለና ግን ኣሜሪካ ናትና ፖሊሲ ኣብዚ ዞባ እዚ እንታይ እዮም ዝብሉ ዘሎ ብኢንቨስትመንት ኢና ሽርክነት ክንገብር ረድኤት ክንህባ ይንደልን ኢና ኢንቨስት ክንገብር ኢና ንደሊ ኣለና ምስተን ሃገራት ካብ ረድኤት ናብ ረድኤት ዘይኮነሲ ኢንቨስትመንት ዘለዎ ሽርክነት ክንገብር ዝኾነ ይኹን ኣብቲ ሃገር ዘሎ ፖለቲካ ድማ ኢና ክንዋሳ ንደሊ እዮም ዝብሉ ዘሎ በቲ ናቶም ናይ ኣፍሪካ ስትራቴጂ ኣብዚ ክንደይ ግዜ ምፅልኩም ኣለኹ ስለዚ ኣብ ገለገለ ኤርትራ ኣበይ ቦታታት እዮም ኢንቨስት ክገብሩላ ዝደልዩ እቲ ናይ ኢንቨስትመንት ሰክሽን ናይ ኤርትራ ኢንቨስትመንት ዲፓርትመንት ናይ ኤርትራ ናይ ኢንቨስትመንት ፕላትፎርምስ ኣበይ ኢንቨስት ክግበረላ ትደሊ ኣበይና ሴክተር እስያ ኢንቨስትመንት ክግበረላ ዝደሊ ገለ ነገር ከምዚ ንኣብነት ኣብዚ ኤርቲቪ ገይሮም ዝምልስዎ ዘሎ ነዚ ፀላኢና ብምህራም ከምኡ ዓይነት ካምፔይን ድማ ኤርትራ ክትጥቀም ተጀሚራ ኣይ ቲንክ ዊል ቢ ካብ ናቡሲ ገለ ነገር ክንረክብ ምኻልና ስለዚ ኣብ ንኣብነት ኣብ ወደባትና ኢና ኢንቨስትመንት ንደሊ ዘለና ኣብ ባሕርና ኢና ኢንቨስትመንት ንደሊ ዘለና ወይ እውን ኣብ ዕደና ኢና ኢንቨስትመንት ንደሊ ዘለና ዝተፈላለየ ነገር ክንብል ንኽእል ኢና ጥራይ እንታይ ግን you have to send the word out እቲ ነገርሲ ብምስጢር ጥራይ ዘይኮነስ ኣብ ደገ ደረጃ ብዛዕባ ኤርትራ ኩሉ ግዜ ብዛዕባ ሴኪሪቲ ጥራይ ክዛረብ ካብ ንኸውን መንግስቲ ኤርትራ ሓሳባት ከም ዘለኒ ከምዚ ዓይነት ፕሮጀክት ኣለኒ ክብለና እንተጀሚሩ ሚድያ ናይ ኤርትራ ብዛዕባ ክዛረብ እዩ ድሕሪ ፅቡቅ ፕሮጀክታት ከም ዘሎ መንግስቲ ኤርትራ ነጊሩ እንታይ ዲ ስራሕና ንሕና ንዑ ኢና ክንዛረብ ንደሊ ኤርትራ ወደ ባፅዕ ከተስፋ ትደልላ ኤርፖርት ናይ ኣስመራ ክትቅይሮ ትደልላ ናይ ሪል ስቴት ፕሮጀክትስ ብመንደፈራ ጀሚራላ ወይ እውን ብኣቁርደ ብተሰነይ ጀሚራላ ሃይዌይ ካብ ባፅዕ ናብዚ ዝኸይድ ክስራሕ መንገዲ ኤርትራ መንግስቲ ኤርትራ ፕላን ሓንሲሱ ዝብል ዜናታት እንድሕር ወፅዩ then we will talk about them ከይፈተና ህዝብና ስለ ዝደልዮ ግበሮ ግዴታ እውን ኣለና ሓደ ሃገርና ንፈቱ ኢና ካልኣይ ድማ ኣብ ዜና እንድሕር ኣለካ ኮንካ ዜና ኢኻ ክትሪፖርት ክትገብር ሓደ ዓብ ዜና ኣብ ኤርትራ ከሎ ክትዓብጠውን ከቢድ ወላቶም ፀላእቲ ኤርትራ they will report on it
كيفتو because this is subs እንታይ ይሰማዕ ኣሎ ወይ እውን ትሬንዲ ቶፒክ እንታይ ዘሎ ስለዝሪ ግድን እዩ ክምልስ ስለዚ ማዕረቲ ንሕና ነፀላኢና ብኩሉ መንገዲ ቻሌንጅ ክንገብሮ ዘለና ሓደ ግዜ ድማ ፕሮአክቲቭሊ ድማ ክንቅድማ ክንክእል ኣለና ንኣብነት ኣወልሲ እንታይ ይብል ኣጀንዳ ፈጠርቲ ክንከውን ኣለና ኣጀንዳ ክትፈጥር ድሕሪ ኮንካ ደን ካብ ውሽጢ ዓዲ ዜናታት ክመፅእ ኣለዎ ንኣብነት እዚ ብልፅግና ዝገብሮ ዘሎ ኣጀንዳ ይፈጥረልና ኣሎ ከይፈተና ንሃገርካ ዝወርር ልጎም ሸት እናተዛረበ ከሎ ኢግኖር ግበሮ ዝብላካሲ ናይ ጥዕና ከም ዘይኮነ ትፈልጥ ኢኻ እቲ ሚድያ ንኩሉ ኣቬይለብል እዩ ኩሉ ሰብ ክረክቦ ዝኽእል እዩ ብዛዕባ ሃገርካ ብዛዕባ ልውላውነትካ ብዛዕባ ኩነታትካ ቀፃሊ ብሃገራዊ ቴሌቭዥን ዝዛረብ ዘሎ ሸለል በልዎ እንደዚ ዘገድስ እኮ ይኮነ እንተይርኢልካ ሓደ ሰብ ናይ ጥዕና ኣይኮነን እዚ እዚ መንግስቲ ኤርትራ ዝህቦ ዘሎ መልሲ ናይ ቅቡል መልሲ እዩ ከማ ሞር ኢንተንሲቲ ሓይሊ ክውስኽሉ ኣሎ ሓይሊ ክውስኽሉ ክኽእሉ ኣሎ ሎ ሾርት ፎርማት ቲአርቲቪ ናይ ኣብ ዩቱብ ዘሎ ኣብ ነቲ ቪድዮታት እቲ ቻነል ሲ ቁርብ ኣቡ ቅድሚ ሕጂውን ፊድባክ ይበ ነይረ እቲ ኤርቲቪ ቻነል ሲ ኣብ ፌስቡክ እንተዝኸውን ኣብ ኤክስ እንተዝኸውን ኣብ ኢንስታግራም ኮይኑ ነዚ ቪድዮታት ቁርፅ እናበለ ኣብኡ እውን ፓብሊሽ ክገብሮ እንተዝፍትን ጋዝ ኮይኑ ይስማዓና ማለት ኤርቲቪ ሲ እንኮ ኣፍ ናይ ኤርትራ እንድዩ ስለዚ እቲ ኣፍ ናይ ኤርትራ ሲ ኣብ ዩቱብ ጥራይ ክንዝድረት ኣብ ካልኦት ቦታታት ካልኦት ኤርትራውያን ይገብሩ እንዲኦም ግን ኤርቲቪ ተባሂሉ ክወርድ ከሎ ካብ ምንጭ ናይ ኤርትራ ከም ዝመፅእ ዘሎ እንተተራእዩ ክብደት ይውስኸሉ ነቲ ሓበሬታ ማለት እዩ ስለዚ ሼር ክትገብሮ ከለካ ካብቲ ፔጅ ናቶም ቀዳማይ ነገር እቲ ኤርቲቪ ንኣብነት ኣቶ የማነ ጥራይ ዝዛረበ ዘይኮነስ ኤርቲቪ ዝብሎካ ኣሎ ስለዚ ኤርቲቪ ብብዝሒ ሓበሬታ እዩ ዘውፅእ ካብ ኣቶ የማነ ንላዕሊ ሚኒስትሪ ሓበሬታ ሃገር ኤርትራ ማለት እዩ ስለዚ እዚ እውን ነቲ ዘለና ናይ ፕሮፓጋንዳ ኩነታት ነቲ ናይ ፀላኢና ዝገብሩ ዘሎ ፕሮፓጋንዳ ኣብ ምፍሻል ዓብ ተራ ክገብር ክእል እዩ ርእሲ መጥሓን ድማ ከምዚ ትሪእዎ ዘለኹም ኣብ ኤርቲቪ ኣትዩ ኣሎ ስለዚ ንኺድ ክንቅፅል ኢና ናው ኣብ ዞባና ዘለካ ክነላግበልኩም ክንፍትን ኢና መጀመርያ ናብ ቀይሕ ባሕሪ ንመለስ Arabia has officially entered the Iran-US war. For the first time in this war, Saudi warplanes have joined US forces in strikes against Iran-backed militias inside Iraq. And just hours later, the Houthis struck one of Saudi Arabia's biggest refineries, forcing Aramco to shut down its massive Jazan facility. As a result, two of the world's most critical energy choke points, that's the Strait of Hormuz and the Bab al-Mandeb, are now under threat. Now let's start with what happened in Iraq. Fighter jets from the United States and Saudi Arabia conducted سعود عرب بوقعي نابت كوينات نا إيران أتيالا يزبحال زلو ويل أب كوينات متهوا ني إيران سلز حرمت رايم زبلو زلو but that's not enough بعبيو سعود عرب أب كبد زبالة مسناقل أتيا خمزة لا يزنقر زلو سعوديا زو كوينات زي ننوي حوان ببلحي مكي تحالفات نيرا بتم مودتا بتن لهم إتيوم مالو دغدغ إلى الله زو كوينات زي يقداس كابتو كوينات كتما كتوز أتدل الله أبو خلوكم كلتا نجار كتحازلكم سعودية إلنا لنا نبقى بصد ما نسكر. We begin in Egypt, where explosions have hit a natural gas loading port on the Mediterranean Sea. A British maritime security company says a US-owned floating storage tanker there was struck by a drone in what could potentially signal a further spread of conflict across the Middle East. Well, for more, let's bring in France 24's Fraser Jackson. 29, 2026, Egyptian authorities reported a fire at the strategic Damietta port on the country's Mediterranean coast. According to the Ministry of Petroleum and Mineral Resource, the blaze originated on two vessels, floating regasifications following occurred and the كم تري ورد لهم ولا بلتقنا ريبورتيز قبل لزلوا زقداي أب جبتي درون أب حدا ودب نحدا ناي ندادي ريفيلينج ጉዳይ ናይ ነዳዲ መምልኢ ቦታ ከም ዝሃረመን መርከብ ድያ ወላ ቦታ ከም ዝሃረመን ንሱ ድማ ናይ ኣሜሪካ ከም ዝነበረ እዩ ዝንገር ዘሎ እዚ ድማ ሓደ ካብቶም ኣዛረብቲ ነጥብታት ኮይኑ ዘሎ Yeah, information is still very thin on the ground regarding this incident, but what we know is the British maritime security company Ambre and one other, Inchcape, have both said that a drone struck the Egyptian port of Damietta. They were two natural gas vessels in that port that was struck. One of them a Greek-owned tanker, the other a US-owned floating storage facility of liquefied natural gas. But the Egyptian Petroleum Ministry is playing down these reports, indeed saying there was a fire in that port, but not saying what. كم تري ورد لهم أبي بوتايو أب ناب أكلاي بحري
أبز زجماجم زلوا ودباوي كتما كلت تمراخب بدرون كم استهرما أنت ناي غريق كم زنبرات أنت دما ناي أمريكا ناتشورال غاز زعنت مركب كم زخونتن أبتو بوتات دما كبيت تكي كم استراعين يوزن جرزلوت نبلتكنا زيناون أمسيون يروس لذي كحبا يفتن كم زلون من يحرمو كما يقينو كساب حجي نصفر حبريتاي توهبنا له نشتي كنسمع What the cause of that fire was. They do not mention the word drone in that statement, but they did say there was no injuries reported because of that. Now, it is not clear who is responsible for this, if indeed it was a drone attack. If it is Iran, that would mark a significant shift in this conflict, because so far Egypt has not been directly targeted by Iran, so it would signify a widening of this conflict if indeed the Iranians or their regional proxy كم تري ود لهم نزي العمازي ولا كسعودية ولا كجبسي بزو حبريتك تمتدي مرتت نفسه زخالة escalation بدرون كم استفدت ميزان جرزلو من يحلف ندوس دلو أي تراينا له جبسي دما بتكوينات ولا كساق أنا أمريكان ينايتن هجرات خليجين انتقنت بتكوينات كنك تساتا في تايكونتن كينو زحلف دما دبلوماسيون وسمست بالزنبرت حجريا وينو تعرفوا قلت تحريم زل علامات والناتو ما يكونن ولو كاب ناتو وده زكاة أمن تقونه حتى غير وزلوا ويس إيراني كبر حق غير وزلوا رسيلة تحبريتك مثلا مخانين عن رزلنا سلزي أتاها حزوات نجر أبي راق متقعتي قات مالو أب جوردان متقعتي كايدا له جوردان كابجبس الحق يكونن إسرائيل أم منقول له سلزي تي إيران جبهالن مسوز له حيلتاتن بزح متقعتي تاتي كايدو خمس له يوزن الجرزلو now we all know one thing إذا قد دايزي نابي قلتو خيد كم زخل قمتات هلنا نديو هذا كابت قمتات زبهال زلو نزي قما قمناتنا لو كيتو حيزو زلو أبزون نريز أنا حوتي زبهال حيليو حوتي إيران زقبرت تقبرت تطوكو تبليك على زي سعودية ولا تحريمان تلا أمريكا وإسرائيل كلهم نزو حوتي زبهال كابز أسرول نويهم جيرون جن ولا حنتو قبرو ويك قالونا له by the way حوتي زبهال حدش بلان حيزو يمز كم زلو يزنقر زلو ات بلان ناتو انتاي مخانو كريكمي بزيادة بحنت فيديو نيراتي حوتي اوتي وزلو بلانز بحال زلو لا مجمريا ابز حلفة فيديو ياريكم نيرا give me a second so look at this one dangerous point of the 3 وزلهم بابيل من دبيو جي إذا بوتازي حدا كابتي حدا جنيا بوتا تغيروا زلو يوم زبلوا زلو حوت دما كاب محر سقابناتو كاب محر حيلي يسمعهم هلاو حدش حبريتا زرجح له السودمان تابلو Yemen is now considering Houthi is now considering a toll in the Mandab Strait just like the Strait of Hormuz. Reuters بحال من خمسة حبرو أبز باب المندب كبابي حوتي انتهي حسب له تولس كفيلكات حلفلو من قدي مغنياتو نيمن بفلاي دمانتنا يحوت بوتاتات أمريكان إسرائيلن ببرتع كوينات دبديبون بزوح تحت غرص سلازعنو كحساد ما زبنا سلازي رخبنا نزم اسمر ناي بابيل مندب كنعس وين أمو تمراخ بوز حلفة كفيلا كحلفة اللون لك أكمتي أب سويس كانال نجبت كفيلهم زحلف زلو أبز بوتا زدما كفيلهم كحلف اللو يبللو زامستير دا كابيا مسيحتهم دعريلكم of course كابيرانيا مسيحتهم تايفلو إن داتالو so basically بلتقنا مسيحتهم على زيا ننوي حواني صحفوا له أنصر الله حوتي move to tax rate C سلزي كون دخونا الجنة نركب لهم بلتقنا أبزع بعض قدايزي كزاربو يرعي له أبزي and then was this أنت بوست نيرات الترخيبية ولا العربية إنجليش بهالون زناي السعودية ميديايو the Houthis militia is working with Iran to charge ships to transit the Red Sea. A minister of Yemen's international recognized government tells AFP threatening another waterway after the Tehran's blockade. ስለዚህ ወላ በስዑዲያ በጽሑ ናይ የመን ሚኒስተር ዝበለዩ ሑቲ ነቲ ቀይ ባሕሪ ዓትዩ ባቤል መንደብ ዓትዩ ክፍሊት ክገብር ይሓስብ ከም ዘሎ እዩ ዝንገር ዘሎ ምስ መን ተማኺሩ እዩ ምስ ኤርትራን ምስ ጅቡትን ተማኺሩ ድዩ ዝገብሮ ዘሎ ወይስ በይኑ እዩ ዝገብሮ ዘሎ ንዝብል ክሳብ ሕጂ ዝተገልፀ የለን ብርግፅ ምስ ካልኦት ሃገራት ክማኸር ዝኽእል ሓይሊ ይመስለንን ብሓይሉ ብቕልፅሙ ክገብሮ ዝደሊ ክገብር ዝኽእል እዩ ምክንያቱ ደንቀኔ ሓንቲ ዘረባ ትዝረብ ሰሚዕና ነርና ነዚ ኩሉ ተገይሩ ከሎሲ እንታይ ዓይነት ግብረ መልሲ ይወሃብ ኣሎ ብካልኦት ሃገራት ንዝብል ወላ ሓንቲ ግብረ መልሲ ክህብ ኣይሰማዕናን
ولا سعودية أنا بنت نحوتسي انتي كتقبر تخل يلو سبزو يقمتي وسنيرو nothing سعودية ولا حنت تقبر أي كالتن انبش غمان حدش زربا جميرو مالو سمعوا مابزي And up straight to the bottom, it's the Houthis there that are threatening not only international shipping going down through the Red Sea, but also oil exports from Saudi Arabia. As a result of that, the Saudi Arabian authorities are trying to get a coalition of the willing to try to get people to actually open the Strait of Hormuz again. You'll remember a couple of years ago, it was America and the UK that forcefully opened the Strait of Hormuz, took the war to the Houthis. It looks unlikely the UK would get involved in that again. They don't want to get... كم تريوم زلهم سعودية كلتا سلسة حبريتا بزعبا سعودية سمعي اللغة حدا مسحوتي دبلوماسي كجمر تدل خمزة مسعودي دبلوماسي نخد قبر مبر زخون يخون اسكاليشن كتقبر تدل كم زي لا منيستري مكل خالنا السعودية قليس اللو نسيت نزي قداينا مسحوتي زقبر زلو كونتات دي اسكاليت كنقبرين عندل زلنا ابت مسرحنا كونتات مكوتس اردما بزي امريكا بعلنا كنقبرين دلنا إلو اللو تمنيستري مكل خالنا سعودية زبل حبريتا ريالهم أبز غزل مر بفيديو حبريتا مسرحبكم هم سألكم سلازي سعودية مسحوتي أبهلخ أمتهللاخ كتاتو دليتي بالله سلمنتاي حوتي انتاي كقبرا كم زغل سبو غيرهم فليت أمسلو زلو هذا بلو لي قالاي تي كونتات زندي تي مسرح حوتي زبحال نسعودية أب كل اندي هاري موازلو بزع انوة توريد اللالو بزع دامج استفتيرو له انتخوني سعودية نحوتي بالدبلوماسيا ومن قديك فتحو زدلي زبل سيجنال يعتبدالله قنو دما هذا كوليشن هذا لفنتي كتقوم تدللا أمريكا وقت أدخل زي تخل ويمكن زي تدلل تقليس أقبال كله سعودية التمرحو لفنتي نزي كي بحري نمكوت صارن تحنتو نمحلاون تفتن كم زلا برجز ريتسي فورم يكون زغل كن كالوت حيتات دما أبو كسلفهم زغلو إيروباريم قلمله كسلفي يقولوا خونيهم من أبتلف انتنا سعودية كاتويهم انتاي عقم زلوم وانتاي أجندا زلوم يم كونو نجزيه زقدف كينو حوتي نايب حكي حيلي دسم معزلا بزوغانيس حكنا مزرع حيلي دسم معزلا هذا نحوتي بغرب هذا فلتوم صلاوي زقبرا ميديا مو ريبورت ما كسمعكم مساكنة حساس لنخل أبزيا حوتي سنت عين السبات مخانهم يمن كيدن يريد سب بزعبهم لانك أنا بزح فيديوز ترجع زلو think it's a good thing جبس already سمبرات رقيبة مالو أني بابيل من دبزي حوتي خوك عصر تجمير جبسي they will have a big problem برجز جبس آية نزي ناب أمريكا يكبليهم أمريكا بجاقة تقدس لنا حجز لنا خبليهم كنتو كمليهم دراما نزي جبسي قالوا حاجاتهم كنتو كمليهم كأمريكا سوارنا مجزادي نقله إحنا إرتراويان نزو كنتات بخمين نتكملو دمان هزبي إرترا بخمين يربحو هزبي إرترا خابز انتاي رقيبي واتس بصدتها كنتاتو يخون بكتبها كنتاتو يخون بخالق كنتاتو انتاي كربح يخل إلنا كنحسب قديت هنايو كمير تراين وانياتو تكونتات فتينا سألينا أبزوريانا مسئنا زلو حرقا أبزوريانا مسئنا زلو كونتاتون سلزقوني Now we are just reporting قنو دماء ناي سودان كونتاتون أبقد أسي درجاي بزحي زلو حرق هبتي زبهال زلو دعم سريع لنكني حانت مقلتي بني يرتايلو سمعو واسكي بنوعي شعبنا كله احنا هدفنا خرطوم برضه من هنا احنا تحيه خاصه لكل الناس اللي ساندونا في الاسناد احنا في ظروف ما لقينا الا في الاسناد دي وقدموا عشان كده احنا بنقول لهم مرحبا بكم كل قادتهم على مستوى السودان زائد ضباطنا طلب الحربيين دول ضباط يا اخواننا ما في اسمها حاجه طلب حربيين أنت نقرت رأيك نقرأكم دليل اللغزي ينزل في ملفات تسفى قرصة اندياقات يموزل لحميات يبلو سراويتو حماق سعرات ببزع بوتاتات يقات موصلو زلو شبت بدلنا بلاتيو قعزونا نا خارتون قزنا هنا خندالو زلنا يبلالو كارتون كم قالك تقسام خالون بوص بعد فترة يكونن so انتايز بلزلو strategic goal securing and taking full control of Khartoum remains the top military priority لازم خارتوم تمليسكا ملوك وتصراب كارتوم كتقبر مقال حدا كابتي استراتيجيكاوي الامانات ناي زلو يزبل زلو اتليس نتي ناي سب مورال نمتن كافن مورال ناي سوداناويان ناف سلاماتينا ناف صبو قصنا نخيدا لنا زبل
ጽቡቕ ስምዒት ንምቕታልን ዝገብሮ ዘሎ ዳኣምበር ሕጂ ንሱዳን ንኻርቱም ኣትዩ ካልእ ነገር ክቋፀር ይኽእል እዩ ኢለ ግምት የብለይና ነ በከዝ ኣድን ኦፍ ደይ ሰራዊት ሱዳን ጽቡቕ መመንጠ ዘሎ እዚ ሕጂ ዘለዎ ኩነታት እንታይ ከም ዝመስል ዝበዝሐ ክፋላት ሰራዊት ሱዳን ይተቆፃፂርዎ ዘሎ እዩ ዝበሃል ግን ኣብ ዝኾነ ይኹን ግዜ ክምለስ ዝኽእል ሓይሊ ክኸውን ከም ዝኽእል ድማ ምግማቱ የድሊ ስለዚ ቤት ተቆፃፂሩ ሰራዊት ሱዳን ጽቡቕ ዝኾነ ሞመንተም ሒዙ ይቕፅል ኣሎ ዝበሃለሉ ዘሎ ብጣዕሚ ሰሪዕ ተመሊስና ንኻርቱም ክንሕዝ ክንፍትን ኢና እዩ ዝብል ዘሎ ሱዳን ኣብዚ ሕጂ ዘለዎ ኩነታት ተዓዊቶም ነዚ ብጣዕሚ ሰሪዕ ዝበሃል ኣደቂሶም ሃገሮም ተተቆፃፂሮም ግርም ክኸውን እዩ ከም ገለ ኢሉ ኩነታት ተተቐይሩ ብፍላይ ነዚ ኢራን ትገብሮ ዘላ ፀቕጢ ሰራዊት ሱዳን ክጥቀመሉ ዝፍትን ዘሎ ንሕና ድማ ሱዳን ሰላም ረኺባ ርግኣት ረኺባ ክትቅፅል ኢና ንደሊ ተስፋ ንገብር ድማ እሱ ከጋጥም ከም ጎረቤት ህዝቢ ጽቡቕ ነገር ከጋጥሞም ኢና ንምነ ንቐፅል ካብ ቀፂልና ለንቀነ እንታይ ይበሃል ኣሎ ድማ ክንሰምዕ ኣብዚ እስኪ ክንኸይድ ጥቃ ከባቢታት ትግራይ ጣብያታት ድሮን ከም ዝተተኸሉ ተሰሚዑሎም እተን መዋፈሪ ድሮናት ዝተሃነፀለን ናውጣታት ቅድሚ ሕዚ ኣብ ዝተኻየደ ኩናት ብዙሕ ወተሃደራዊ ነፈርቲ ዘየተናግራ እየን ኣብ ትግራይ ቀረባ ርሕቀት ኣብ ዝኾኑ ከባቢታት ዝተሰርሑ ዝተባሃሉ ናውጣታት መዋፈሪ ድሮን ድማ እቲ ተሰጊኡ ዘሎ ኩናት ህወሓትን መንግስቲ ኢትዮጵያን ዘመልክት እዩ ተባሂሎም እተን ናውጣታት ድሮን ብደቡባዊ ኣንፈት ትግራይ ኮይነን ኣብ ላሊበላ እቲ ሓደ ዝተተኸለሉ ከባቢ ምዃኑ ተፀብፂበሎም እቲ ካልኣይ ድማ ኣብ ብወገን ክልል ዓፋር አየር ኃይል ዜና በአይነቱ ለየት ትላለች። በኢትዮጵያ ታሪክ የመጀመሪያ ዜና ነች። በኢትዮጵያ ታሪክ የመጀመሪያ ዜና በእውነት ምንድነው? የኢትዮጵያ አየር ኃይል 24/7 የሚባል ፕሪንሲፕል ነው ያላቸው። አየሩም የኛ ምድሩም የኛ ምናምን ነው የሚሉት። ይልማ መድረሳ የሚመራው ማለት ይልማ ባለሀብቱ የሚመራው ነው። ሰማዩም ምድሩም የኛ ነው ፕሪንሲፕሉ መርሆዋቸው መቶ ማለት ነው። ማንም በእኛ ምድር ላይ ያለኛ ፍቃድ በፍጹም አታልፍም ነው የሚለው። ኃይል አየር ነው ኢትዮጵያ ብዙ ጊዜ መናውራታት ክገብር ቪዲዮታት ናቱም ወዳታ ይብሉን ሰማዩ ንዓና መሬቱ ንሕና ናብዚ ውሽጢ ኢትዮጵያ ሲ ተቆፃፀርቱ ወላ ነቲ ዞባ ተቆፃፀርቱ ኢና በሓልቲ እንዲዮም ለንቀነ ግን ሓንቲ ነገር አለ ምንም ነገር ህዳሴ ግድብ ይላል የሆነ ጊዜ ከአርካይቭ ናምጣና አሁን እያለ ያለው መቀለ እና አፋር አካባቢ እኛም ማናቃቸው ድሮኖች እየመጡ ነው እየታዩ ነው ብሎ አየር ኃይል ከባድ ችግር ውስጥ ናቸው ያሉት ትግራይ ስንደውል ደግሞ እንደ የነሱ አይደለ እንዴ አዎ ነበረች ስላት እንደ ወረድ ብላ ታች አካባቢ ነበረችና ወይኔ አሁን መጣች በጣም በቅርብ የሚታዩ ድሮኖች ነበሩና ታይነት ሀገር ይዝኮም ርዳቢና ሰማዩን መሬቱን ቋጽር ንሕና ኢና ንዓና ዝሓልፍ የለን ኢሎም ጠራዕራዕ ዝብሉ ዝነበሩ በዚ ከባቢታት ናይ ትግራይ ድሮናት ይረኣያ ከም ዘለዋን ዋናን መን ምዃኑ ኣይፍለጥን ብርግዝ ብልጽግና ናይ መን ምዃኑን ኣይፍለጠን ኣሎ እዮም ዝብሉ ዘሎ ብርግዝ ዘይትቋጽር ሃገር ተለካ ናይ ዘይትፈልጦም ድሮናት ክህልው ኣብቲ ዓዲ ንቡር እዩ ሃገር ዘይትቋጽሮ ዓብ ክፋል ናይ ኣምሓራ ይትቋጽሮን ትግራይ ኣይትፈልጦን ኣብ ኦሮምያ ዘይትቋጽሮ ቦታታት መዓት ተለካ ኮይኑ ድሮናት ኣይኮነሲ ካልእ ነገር ክትርኢ ካብቲ ክልል ሰማይ because you have no control ክትቋጽሮ ትኽኢልካ ጥራይኻ መን ኣትዩ መን ወፂኡ ክትፈልጥ ትኽእል የነሱ የሂልማ አይደለም እንደ ከመይ መቀለ ደውዬ ነው አዎ ነበረች ይልማ ደግሞ የኛ አይደለም ይላል ምን አቃለ ታዲያ መቼም አገርም ኢትዮጵያን መጠበቅ አለበት ይዘውዬ መጠበቅ አለበት ህዳሴ ግድብ አካባቢ እንኳን አውሮፕላን እኛ ያልፈቀድንላት ወፍ ተልካት ጉራቸው ማለት ስለዚህ ከም ትሪእዎ ዘለኹም እቲ ዓብይ ጋድማ ኣብ ጥቃ ኣዲስ ኣበባ ኣይኮነን ዘሎ ኣብ ከባቢ ደው እዩ ዘሎ ስለዚ ንስኻ ዘይትፈልጠን ድሮናት ኣብ ውሽጢ ኢትዮጵያ ይረኣየን ተለዋ እቲ ዲጋ ናትካ እንታይ ከጋጥሞ ከም ዝኽእል ንሕና ዘይፍቀድናላ ነፋሪት ድሮን ኣይኮነሲ ዑፍ ከማነ ነፍቅድን ኢና ዝብል ዝነበረ ጃህራ ገበላቲካ ከሎ ኣብ ውሽጢኻ እውን ክትፈልጥ ዘይትኽእል ደረጃ ተበፂሑ ምህላዊ እዩ ስታሊን ዘባጭወሎም ዘሎ ኣሜን ኢትዮጵያ ዝበሃል ፕራንክ እንዲልዋ ሓደ ፕራንክ ኢትዮጵያ ኢልዋ ፕራንክ እያ ሃገር ኢልዋ እንዲዩ ገለ ነገር ዝጭበጥ ነገር አለ ወይ ካብቲ ዝበሎ ምክንያቱ ኩሉ ግዜ መስደመም ነገራት ምሰማዕና ናብታ ሃገር እያ መስደመም ነገራት ምሰማዕካ ኩሉ ግዜ ኣይውዳኒ እቲ መስደመም ንሰምዖ ብዛዕባ እታ ሃገር ኣይውዳኒ ብዙ ስቶሪስ ኢና ንሰምዕ they continue to have all these sort of problems and ንሳቶም ኣተኩሮናቶም ናብኡ ይኮነን ዘሎ ከመይ ጌርካ ንፁምዶ ተፍርስ እንታይ እንተገበርካ ሓይሽ ኣበይ ኣሎ
ናያፍቲ ገባሕሪ ሕቶዶ ጅን ዕፍሪዶ እናተባህለ ኣብ ህውተታት እዮም ዘለዉ እዮም እንተ ሃገር ኣብ ምንታይ ወዲቓ ከም ዘላ ብኩሉ መንገዲ ትርእይዎ ዘለኹም እዩ ስለዚ ለሚሸውዩ ናይ ፋኖ ዜና እውን ውስኽ ክነብል ኣለዎም ሜጀር ጀነራል ብርሃኑ የሚባለው የስድስተኛ እዝ ዋና አዛዥ መሆኑን መግለጽ ያስፈልጋል። ሜጀር ጀነራል ብርሃኑ ጥላሁን ሰቆጣና አካባቢ ሰው ነው። ከነ አበባው ታደሰ ቡድን ውስጥ ያለ ነው። የለማመድ ተሰማ ነው። በተለይ እዚህ ሰሜን ወሎ የሚባሉ ወይም ደግሞ ዋግምራ ጀነራላት ናይ ብልጽግና ክዳውንቲ ክቡር ዳቢስታታትን መዓት ከዋኽብቲ ዘለዎ ክዳውንትን ጌርካ ብማይክሮፎን ምፍካር ተደይ ኮይኑ ኣብ ዓውደ ኩናት ከይዶም ዝስዕርዎን ዝውድእዎም ኩናት ከምዘየለ ጽቡቅ ገይሩ ኣብዚ እዋን እዚ ንኩሉ ሰበር ይህሉ ኣሎ ወየዳ ኣዲስ ኣበባ ነፍሳ ዝኻለት ሃገር ኮይና ስለትስምዖም ዘላ ኣብ ኣዲስ ኣበባ ድማ እቲ ማሕበረሰብ ዓለማውና መፀ ስለ ዘጠቃዕሉ ዘሎ ነቲ ብልጽግና ሃገር ምልእቲ ተቆፃፂሩ ዘሎ ኮይኑ ይስምዖ ኣሎ እምበር እቶም ሰራዊት መዓልታዊ ዝዕለሙ ኣበዮም ዝኸዱ እንታይ ዝወርዶም ሳብ ሕጂ ትክክለኛ መልሲ ተዋህበን ኣሎ ናብ ፋኖ ገጾም ናብ ኣምሓራ ገጾም ብዙሕ ሰራዊታት ብዙሕ እዝታት ከም ዝኣቱ እዩ ዝነገር ዝኾነ ይኹን ዝጭበጥ ዓወት ረኺቡ ወይ እውን ዕረፍቲ ረኺቡ ክበሃል ግን ኣይስማዓኒ ኣነስ ኣበዮም ዝኣቱ ዘሎ ገለ እታ መሬት ድያ ከምዚ ሓሕ ኢላ ትውሕጦም ዘላ ዋላ እንታይ የርዳእንን እዩ ሓደ ንፋኖ ደምሲሶሞ ክዕወቱ ምሰማዕና ካልኣይ ወላ ፋኖ እውን ቀቲላ ኢሉ ሪፖርት ዝገብሮ ክውሕድ ቁፅሪ ክትሪኦ ከለኻ So what is happening really up to Hagertia? I don't really get it. ክርዳኒ ክልኒ ዘሎ ፍላይ ድማ ሕጂ እዚ ናይ ጽምዶ ናይ ሰለስቲዮም ሓይልታት ዝበሃል ዘሎ ድማ ዳርጋ ክዕብዶም ኢሉ ደሎ የሃገራዊ ቴሌቪዥን ጽምዶ ማለት ቀዳሜታ አርእስቲ እዩ ኤግዚስት ማድረግ አይችልም። ስለዚህ በምንም ተአምር እነሱ ኦቨርንትን ማድረግ ሻዕቢያ ከሌለ ቲፒኤልኤፍ ኤግዚስት ማድረግ አይችልም። ስለዚህ በምንም ተአምር እነሱ ኦቨርንትን ማድረግ አይፈልጉም። የተወሰነ ነው የምነካኳቸው። ለምሳሌ በኢትዮ ኤርትራ ጦርነት ጊዜ በጣም ብዙ ሰው ነው ከዛ ተፈናቅሎ ወደዚህ የመጣው። አብዛኛዎቹ የትግራይ ተወላጆች ናቸው። መፈናቀል ብቻ አይደለም፣ በየትምህርት ቤቱ ታጉረው ነበር። በየትምህርት ቤቱ በየደርግ ሰርቷቸው የነበረ የጦር ካምፕ ይሄ ራሳቸው አሁን በቅርብ እያወጡት ያሉት ነው። እነዚህ ሁሉ አንዳንዶቹ እዛው ነው የተገደሉት ባሉበት ማለት ነው። ይሄ ቲፒኤልኤፎች በዝርዝር ያውቁታል። ከም ትሪእዎ ዘለኹም ሃገራዊ ቴሌቪዥን ዲቤት ናቱ ብዛዕባ ጽምዶ እዩ ዝበፅሐ ግዜ ጽምዶ ማለት እቲ ቀንዲ ሃገራዊ ቶፒክ እዩ ነዛ ስእሊ እዚኣ ኣወል ስዒድ በፂሓቶ ዳ ይበፅሐቶን ግን ኣብ ኢትዮጵያ ኣወል ስዒድ is a very popular person ዘይከላዕለም እየ ዝብለኩም በዛ ስእሊ እዚኣ ጥራይቲ መንግስቲ ኢትዮጵያ ሓደ ካብቲ ዓበይቲ ሰለብሪቲ ናይ ኤርትራ ቀይሮም ኣለዉ እዮም ማለት ክልተ ስእልታት እዮም ዝያዳ ዝጥቀሙ ዝርዮ ማነ ካብ ኤርትራ ናይ ፕሬዚደንት ኢሳያስን ናይ ኣወል ስዒድን ናይ ኣወል ስዒድ ኣብዛ ናይ ጽምዶ ብዙሕ እዮም ዝጥቀሙላ ናይቲ ፕሬዚደንት ናይ ኤርትራ ድማ ስለዚ ነዘን ክልተ ስእልታት ብብዙሕ ክጥቀሙላ ኢና ንርኢ ዘለና ኣወል ስዒድ ተሰሚዕካ you're very popular ኣብቲ ናይ ብልጽግና ሰርክልስ ብዙሓት ኢትዮጵያውያን ከምኡ ኢሎም እዮም ንጽምዶ ካብ ዝግብኦ ንላዕሊ ዝሰርሓሉ ዘሎ ብልጽግና እዩ ንሱ ዝብሎ ዘሎ ናይ ደገ ሓይልታት ኣብ ውሽጥና ፀገም የምፅኡልና ኣለዉ ዝብል ንኽሸይጥ ኢሉ እዩ እንተቶም ኣብ ውሽጢ ኢትዮጵያ ዘለው ፋኖ በሎ ካልኦት ሓይልታት ግን እንታይ ዓይነት ክዳን ክህሉ ከም ዝኽእልን ምስመን ክሻረኹ ከም ዝኽእሉን ምስመን ርክብ ንብልጽግና ቁሪ ከም ዝገብረሉን ራዕዲ ከም ዝእትወሉን ስለ ዝርዩ ዘለዉ እቶም ተቃወምቲ ሓይልታት ኩላቶም ወይለከ ኣብዚ ኣባይ ዘላ ፈውሲ ናይ እዚ ስርዓት እዚ ስለዚ ነዚ ስርዓት እዚ እንድሕር ኮይና ሓደጋናተይ ምስ ካልኦት ክዘምድ እየ ብምባል እቲ ጽምዶ መሊሱ ይዓቢ ከም ዘሎ ያነ ዝበፅሓኒ ዘሎ ሓበሬታ ጽምዶ ዓበይቲ ነገራት ነዛ ስእሊ እዚኣ ከም ሕሱም እንዲኦም ሸርሺሮማ ዘሎ ብልጽግና ካብዚያ ተዓቢ ስእሊ ክትመፅእ ከም ትኽእል ግን ግምት ኣለኒ ሶ ድሕሪኡ እቲ ብልጽግና ፕሮባብሊ ስትራቴጂ ክቕይር እዩ ምክንያቱ ንጽምዶ ለይዎ ምክንያቱ ሃገርና ንሃገር ከውድቐልና ዝኽእል ዝብል ገምጋም እውን ክወስድ ይኽእል ኸውን እዩ ዝብል ኣነ ገልፂ ዝኾነ እዚ ንሪኦ ዘለና ኩነታት it's just incredible ተገርም ጥራይ ኢና ክንብሎ ንኽእል ምግራምካ ዘወድእ ኩነታት ኢና ንርኢ ዘለና ንኤርትራ መፂና ክንውሕጣ ኢና ክንረግፃ ኢና ክንበልዓ ኢና ዝበሃል ከም ዘይነበረ ከምዛ ትሪእዋ ዘለኹም ሎሚ ፈጠጥ ጥራያ ኮይና ዘላ እስኪ ኣብዝኻ ክንቅፅል ትግራይ ናብ ፌደራል መንግስቲ ህወሓት ደብዳቤ ጽሒፉል ይኽሎ እዚ ዝፀሓፍዎ ደብዳቤ ብቐንዱ እንታይ መልእኽቲ እዩ ዘመሓላልፍ ንፌደራል መንግስቲ ይኹን ንትካላዊ ሰብኣዊ መሰላት እንታይ ግብራዊ ስጉምቲ ክወስዱ እዮም ይሓቱ ከም ዘለዉ ብዝምልክት ምስ ወሃቢ ቃል ሳልሳይ ወያነ ትግራይ እቲ ውድብ ኣቶ ብርሃነ ኣጽብሃ ተወኪስናዮ ኣለና
دبدابي لصحفنالو لكلهم تكال فيدرال منغستون ثم سبعون دبلوماسياوي محاورسب عالمون ادريس لغبري بوانانت فيدرال منغستي ያው ናይቱ ዕል ሓደ ፈራሚ ዋና አካል ስለዝኾነ ብፍላይ ቱ ኮይናት ምኽንያት ዘይነበሩ ግን ብድሕሪኡ ናይቲ ኮይናት ውፅኢት ዝኾኑ ግዛኣታዊ ሓድነት ትግራይ ዘይምምላስ ተፈናቀልቲ ዘይምምላስ ናይ ትግራይ መሰረታዊ አገልግሎት ዝበሃሉ ናይ ባንክ አገልግሎት ነዳጅ መድሓኒት መሰረታዊ ናይ ህዝቢ ትግራይ ወሰንቲ ዝኾኑ ግን ሕዚ እውን ብፌደራል መንግስቲ ገደብ ዝተገበረሎም ነገራት ሕገ መንግስታዊ መሰል ስለዝኾኑ በዚኣቶም ነቲ ሕዚ የንፅላሊሉ ዘሎ ደመና ኩናት እውን ከም ምኽንያት ገይሩ ህወሓት ኣብዚኦም ተሓዊኡ ንኩናት መልዓሊ ኩናት ክኾኑ ዝኽእሉ ነገር ግን ህወሓት እውን ዋላ ግቡእ ይፈፅም ናይ ትግራይ ዓቕምታት ይበትን ግን ከም ምኽንያት ስለዝለዓሉ በተለይ ንሕና ከምሳልሳውያን ትግራይ እውን መስነቱ ዓለም ለኸ መቸም እዛ ናይ ህወሓትን ናይ ብልፅግናን ኩሉ ግዜ ሸቕልቃል ዘበለት ነቲ ህዝቢ ዝረበሸት ጉዳይ ስለዝኾነት እቲ ኩነታት ይቕፅል ከም ዘሎ ኢና ንርኢ ዘለና በዚ ጌርና ድማ ናይ ትግራይ ክንዓፁ ዝረአናዮ ነገር ድሕር ደጊም ዘሎ ስርዓት ሕማቕ እዩ ዝብል ነገር ሲ ህዝብና ፈለጦ ክቅይር ተላዒሉ ኣለዎ ስለዚ እቲ መተካእቱ ኣብቲ መተካእቱ ነተኩር ኢና ኢልና ኣብቲ መተካእቱ ክነተኩር ከለና ግን ዝሓለፈ እንታይ እዩ ሓደ ግዜ መሊኡ ዘይፀረየ ይፀንሕ ሞ ንእሽተይ ሽግር ይመፅእ እቲ ዝፈርስ ነገር እንታይ እዩ እቲ ስርዓት እዩ ዝፈርስ ህዝቢ ኣይኮነ ግዛዕ ኣይኮነ እቲ ስርዓት እዩ ዝፈርስ ስርዓት ድማ ብሓቆፋይ ዝኾነ መንግስቲ ክፈርስ مفراس مالت وتو تي بي ال اف هذا تي بي ال اف يزل زلو انا تي بي ال اف كله بتاعنا تسقم لي مغنياتو انا زفوت تي بي ال اف كاليو نصوص تخلو سرعات تسال سيتي اقداشيت ነገር ናይ ጸጥታ ሓይልታት ካብ ናይ ሓደ ፓርቲ ወገንተኝነት ወጽኦም ናብ ናይ ትግራይ ፓርላማ ናብ ናይ ትግራይ መንግስቲ ተገዛእቲኦም ዝኾኑ ትብል መቸም ዘረባ በቶም ባንዳታት ዝግበር ዘሎ ደረት የብሉን ነቲ ህወሓት ብዘርከቡ መንገዲ ክዝንጥልዎ ኢኻ ትሰምዕ ወላ እውን ኣብቲ ኣጀንዳ ናይ ባሕሪ ማትዮም ዘለዉ ኮይኑ ናይ ኢትዮጵያ ናይ ዘመናት ናይ ኢኮኖሚ ትፋስ ወይ ከዓ ሳምባል ባህል ነበረ ቀይሕ ባሕሪ ኣሕሊፎም ብሻዕብያ ሸይጦም እዞም ሰባት እዚኦም ከዓ ናይ ልምዓት ሰባት ስለዘይኾኑ ናይ ለውጢ ሰባት ስለዘይኾኑ ትግራይ ዕፅዋይ ክባይ ዘእተዋ 1983 ዓ.ም እታ ናይ ሕጊ ኣራዊት ለውፅዎ ሕጊ እዚ ካብ ሻዕብያ ዝወሰዱ ከም ትሪእዎ ዘለኹም ናልካ ነቶም ተጋሩ በመሓሩ ምስላእ ስለዝሃበየ በኦሮምኛ እውን ምስላእ ስለዝሃበየ ብተጋሩ ኣብ ፕሮፓጋንዳ ተጀሚሩ ከም ዘሎ ኢና ንርኢ ዘለና ካብዚ ቀፂልና ዝግበር ዘሎ ኩነታት ብዛዕባ ኤርትራ ብፍላይ ብጉዳይ ናይ ናቕፋ ኤርትራውያን ገንዘቦም ናብ ባንክ ክመልስሉ ዝኽእሉ ዕለት ኣኺሉ ስለ ዘሎ ሓንቲ እስከዚያ ክንሰምዕ ገደት ታገር ገንዘቦም ናብ ባንክ ገጽኡ ዝሃቦ ናይ ገዛ ገደብ ድሕሪ ክልተ መዓልቲ ክእክል እዩ ብዙሕ ሰብ ግን ብሰንኪ ዝተጓተተን ዘይምዕቡልን ኣሰራርሓ ባንክታት ገና ገንዘቡ ኣታዊ ክገብር ከም ዘይከኣለ ካብ ኤርትራ ዝረኸብናዮ ሓበሬታ ይምልክት መብዛሕትአን ባንክታት ብፍላይ ኣብ ከተማ ኣስመራ ልዕሊ 50,000 ናቕፋ ኣታዊ ዝገብሩ ትካላት ይኹኑ ውልቀ ሰባት ቀዳምነት ሂባ ብምህላወን ትሕቲ ዝተጠቕሰ ገንዘብ ዝሓዘ ሰብ ብሪጋን ቆፀራን ይፅበ ወይ በፂሑ ይምለስ ምህላው እዩ ዝግለጽ እቲ መወዳእታ ወርሒ ሰነ ዝወፀ መግለፂ ባንኪ ኤርትራ ኣብ ዝተዋሃበ ግዜ ገደብ ገንዘቦም ኣታዊ ዘይገብሩ ወገናት ብፅኑዕ ሕጋዊ ስጉምቲ ክውሰደሎም ምዃኑ እዩ ዝገልጽ እቲ ስጉምቲ እንታይ ምዃኑ ግን ብንፅር ኣይተገልጸን ኣሰራርሓ ባንክታት ኤርትራ ድማ ገና ዘይዘመነን ኣብ ወረቐት ዝተመርኮሰን ኣገባብ ስለ ዝኾነ ምጎታትን ነዊሕ ሰዓታት ምፅባይን ከስዕብ ከም ዝኽእል እዩ ዝግመት እዚ ሃንደረተ ውሳነን ዘይተነፀረ ስግኣትን ንዕዳጋታት እቲ ሃገራት ትሕቲ ከቢድ ዘይልቡ ፅዕነት ወዲቕዎ ብምህላው ነጋዶ በቲ ዝሓዝዎ ንብረት ይቆፃፀርዎ ብምህላው እቲ ቁጠባዊ ኩነታት ካብቲ ከም ንቡር ዝተለምደ ዝፀንሐ ኣገባብ ወፅኡ ተናዊፁ ብሎ ቢቢሲ ዘዘራርቦም ኣብ ቀረባ መዓልታት ናብ ኤርትራ መገሻ ዘካየዱ ዜጋታት ንድሕነቶም ንዝብል ሽሞም ክግለጽ ፈቃደኛታት ዘይኮኑ ትዕዞቶም ዘካፈሉ ውልቀ ሰባት እቲ ቀዳማይ መርኣያ ናይ ዝክልውላው ኣብ ዋጋታት ሓለፍቲ ኣቑሑን ሸርፊ ወፃእን ዝንፀባረቕ ዘሎ ምስግባልን ዘይግኡነትን እዩ ዋጋ ዶላር ኣብ ዕዳጋ ምርግጋፅ እዩ ኣብ ሓደ መዓልቲ ብዘይገምትካዮ መጠን ይወርድን ይድይብን ኣለዎ ዝንቀሳቐስ ገንዘብ ተሓፂቡ እዩ ክብሉ ድማ ይርድኡ እዚ ለውፂ እዚ ድማ እዩ ነቲ ዕዳጋ ብከቢድ ሓሲቦ መዓልታዊ ሓለፍቶም ሕቁ ቀፃልነት እውን ዋግኡ ንውስኽ ከም ዘሎ እዮም ዝገልፁ ኣብ ከምዚ ዝበለ ዘይርግኡ ቁጠባዊ ኩነታት ብፍላይ ነጋዶ ሰብ ሃብትን ዘለዎም ኣብ ኢዶም ዘሎ ገንዘብ ብኸመይ የድሕንዎ ዝብል ዓብ ጭንቀት ክፍታን ፈጢሩሎም ከም ዘለውን እቲ ካብ ኤርትራ ዝረኸበ ሓበሬታ የመልክት ኣብዚ እዋን ዋላ እኳ ሃገራዊ ባንኪ ኤርትራ ሰባት ኣብ ኢዶም ዘሎ ገንዘብ ናብ ባንኪ ከቱ መምርሒ እንተሃበ እቲ ምክንያት ብዋግዒ ብዘይምንጋሩ እቲ ሰልዲ ምናልባት ሃንደበት እንተተተቐይሩ ሰባት ኣብ ኢዶም ዘሎ ጥረ ገንዘብ ከይስእንዎ ስግኣት ከም ዘለዎም እውን ይስማዕ እዩ ቢቢሲ ዝሓቦ ፀብፃብ ኢና ንርኢ ዘለና ዕለት 30 ወርሒ 7 ንገብሮ ስለ ዘለና ኣብ ናይ መወዳእታ መዓልትታት ናይቲ መንግስቲ ኤርትራ ዘውፅኦ ሓበሬታ ክሳብ መወዳእታ ናይዛ ወርሒ እዚኣ ዜጋታት ኣብ ኢዶም ንዘሎ ናቕፋ ናብ ባንክታት ናይ ኤርትራ ክመልስዎ ኣብ ሕሳባቶም ክእትውዎ ከም ዘለዎም እዩ ነጊሩ ዘሎ እቲ ሓበሬታ ሕጂ what is going to come next
ዝቕፅል ውሳነ ናይቲ መንግስቲ እንታይ ክኸውን ብዙሕ ዘይተፈልጠ ዝፍለጥ ነገር የለን ገንዘብካ ናብ ባንክ እትዎ ኣብ ባንክ ኣቐምጦ እሞ ድሕሪቱ መንግስቲ ዝብሎ እንታይ እዩ ንዝብል ብሓፈሻ ብኩነታት ናይ ኤርትራ ስለ ንሪኦ ዘለና ፍሉይ ኮይኑ እምበር ገንዘብካ ኣብ ባንክ እትዎ ካብ ባንክ ወፃኢ ገንዘብ ኣይተቐምጥ ዝብል ሕጊ ኣብ ኩሉ ሃገር እዩ ዘሎ ሚን ኣብ ኤሮጳ ዘሎ ህዝቢ ተመሳሳሊ ሕጊ እዩ ዘለዎ ኢንፋክት የዩሮፒያን ዩኒዮን ካብ 500 ዩሮ ንላዕሊ ክትሕዝ የብልካን ዝብል ሕጊ ኣለዎም እዩ ንዑ እውን ከጉድልዎ ካብ 1000 ዩሮ ንላዕሊ ጥረ ገንዘብ ወይ ካሽ ኣብ ኢድ ሰብ ክህሉ የብሉን እዮም ዝብሉ ምክንያቱ ብዙሕ ዘይሕጋዊ ነገራት ይግበር ዝብል ገምጋማ ስለ ዘሎ ካሽ ማለት መንግስታት ኣይፈትውዎን እዮም ምክንያቱ ብካሽ ተኸፍለ ነገር መንግስቲ ክቋፀሮ ስለ ዘይክእል ሕጂ ገለ ክፋል ናይ ካሽ ኣብ ኢዱ ክህልዎ እቲ ሰብ ግድን እዩ ኣብ ኤርትራ ምክንያቱ እንታይ ዳ ክነብር ኣብ ድኳንሲ ዘድልየካ እቲ 5,000 ኣብ ኢዱ ክሕዝ ኣለዎ እቲ ሰብ ወይ 3,000 ዝበሃል ካብኡ ዝብገስ ዝቤዛ ክትገብር ተኮይንካ ብባንክ ትራንስፈር ጥራይ በጊዕ ክትገዝእ ተኮይንካ ብባንክ ትራንስፈር ዝበሃል የለን ብቼክ ገለ መለ እውን ምስቲ ስሉጥነት ናይቲ ባንኪ ቁርብ ክብድ ዝበለ እዩ ስለዚ ንብዙሕ ሰብ ክትንክፍ ዝኽእል ኣርእስቲ ምዃኑ ፍሉጥ እዩ እዚ ፈቲኻ ፀሊኻ ከምዚ ዓይነት ዓበይቲ ሓበሬታታት ፅልዋ ኣለዎም እያ ህዝቢ ዴይ ቱ ዴይ ላይፍ ናቶም ክፅሎ ይኽእል እዩ በዚ መንግስቲ ኤርትራ ኣብ ባንኪንግ ሴክተር ክወስዶ ዝኽእል ስጉምቲ ድማ ነቲ ኤርትራ ክትኣትዎ ትደሊ ዘላ ናብ ናይ ኢንቨስተርስ ድዩ ናይ ኢንቨስትመንት ዓውዲ ድዩ ክፉትነት ናይ ቁጠባ ንምግባር ድዩ ወሬቨር ፖሊሲ መንግስቲ ኤርትራ ከተኣታትዎ ዝኽእል ዓብ ፅልዋ ክህልዎ እዩ ዝውሳነ እዚ ምክንያቱ ሓደ ካብቲ ኤርትራ ብዝያዳ ክሰርሓሉ ዘለዋ ኢንቨስተር ኮንፊደንስ ቢልዲንግ ሓደ ሰብ ገንዘቡ ንኤርትራ ንከወፍር ተኮይኑ እቲ ቁጠባ ኩሉ ግዜ ፕሬዲክቲቢሊቲ ገንዘበይስ ኣብ ዘሎ ከምዚ ክህሉ ከም ዝኾነ ከጋጥመኒ ይኮነ ወይ ምቅያራት ናይ ፖሊሲ ሲ ዓበይ ደረጃ ንዓይ ክፀልወኒ ዝኽእል ኣይኮነን ዝብል ኮንፊደንስ ክህልዎ ኣለዎ ሰብ እዘየለቲ ኢንቨስተር ዝበሃል ኤርትራ ሲ ከም ካልኦት ሃገራት ኢንቨስተራት ትደልያ ገለገለ ሰብ ኣለዎ ኢንቨስተራት ኣየድልዩናን እዮም ገለ ናበለ ዝዛረብ ማለት እቲ መልሓስና ጥራይ ነቲ ሃገር ዘድልያ ዝመስሎ ሰብ ኣሎ ኩለን ሃገራት እንኮላ ኤርትራ ገንዘብ የድልያ እዩ ገንዘብ ዘለዎም ሰብ ሃብቲ የድልይዎ እጂ ኣነ ገለገለ ዝሰምዖ ዘለኹ ዝተረጋገፀ ምስ ኮነ ክነግረኩም እየ መንግስቲ ኤርትራ ዝኾነ ነገር ፅቡቅ ፕላናት ናይ ቁጠባ ክገብር ከም ዝኽእል ፅንፅንታታት ኣሎ መዓዝ ክግበር እዩ ብኸመይ ምስ ገለ ኢንቨስተራት ኣብ ኣፍሪካ ዘለዎ እውን ዝርርብ ይካየድ ከም ዘሎን ሓደ ዓብይ ናይ ኢንቨስትመንት ፕላትፎርም ኮንፈረንስ ድዩ ዋላ ገለ ንክግበር እውን ተበግሶታት ክህሉ ከም ዝኽእል ዝሰምዖ ነገራት ኣለኒ ግን ጭቡጥ ነገር ስለዘይኮነ ክንዛረበሎ ይንኽእል ኢና ኣብዚ ሓለፈ እውን ቅድሚዚ ናይ ባንኪን ሓበሬታ ምምፁ ሓደ ነገር ነጊረኩም ነይራኒ ኣብዚ ምፅአልኩም ነይረ እቲ ባንክ ልምዓት ኣፍሪካ ከምኡ እውን ናይ ካልኦት ኤጀንሲስ ናይ ዩኤን ኣብቲ ባንኪንግ ሴክተር ናይ ኤርትራ ሕዳሴታት ወይ እውን ሪፎርምስ ወይ እውን ሓድሽ ኣሰራርሓ ሞደርናይዝ ንምግባሩ ብተደጋጋሚ ምስ መንግስቲ ኤርትራ ከምኡውን ምስ ሓለፍቲ ናይ ኤርትራ ይራኸቡ ከም ዘለዉ ይነግሩ ነይሮም እዮም ቱ ወር ኤክስተንት እዚኣቶም ፅልዋ ክህልዎም እዩ ኣብዚ ሕጂ ዝግበር ዘሎ ኣይ ሪሊ ሆፕ ከም ሓደ ኤርትራዊ ናተይ ትምኒት ውፅኢት ናይዚ ጉዳይ እዚ ንኤርትራውያን ናብ ቁጠባ ዝያዳ ከተክሩ ደገ ዘሎ ኤርትራዊ ናብ ዓዲ ገፁ ክጥምት ኣብ ውሽጡ ዘሎ ድማ ሕምባበ ናይ ቁጠባዊ ግዝጋሰናቱ ክፈጥር ዝኽእል ተበግሶታት ክውሰደሉ ዝኽእል ክኸውን ተስፋ ይገብር ምክንያቱ ኤርትራ ጉዳይ ናይ ቁጠባን ጉዳይ ናይ ስደትን ይፅናሓለይ ክበሃሉ ዘይከኣለሉ ግዜ ኢና ዘለና ዝብል እምነት ኣለና ይፅናሓለይ ክንብለሉ ንኽእል ግዜ ኣለና ክንብለሉ ንኽእል የለን ፕሬዚደንት ኢሳያስ እውን ኣብዛ ዓመት እዚ ንገብሮ ተበግሶታት ክህሉ ይኽእል ኢሉ ማለትና ፅነ እዚ ኣብዛ ዓመት እዚኣ ክሳብ 26 ትውዲ እውን ንገብሮ ተበግሶታት ክህሉ ኢሉ ነይሩ ሶ ሌትስ ሆፕ something good is going to come ሆፕ ተስፋ ጥራይ ኢና ክንገብር ንኽእል because I really don't know ኣብቲ ውሽጢ ዝግበር ዘሎ ኩነታት ካብታ ኣብ ደገ ዝወፅእ ሓበሬታ ካብየ ናባኹም ዘምፅእ እምበር ብምስጢር ተፀናፂነ ካብ ገለ ነገር ብምስጢር መፂኑ ኢለ ብዙሕ ግዜ ክህቦ ዝኽእል ሓበሬታ የብለይ ስለዚ ዳርጋ ከም ዝበፅሐ ኤርትራዊ ካብ ደገ ካብቲ ፓብሊክ ዲስኮርስ ዝመፅእ ሓበሬታ እየ ምሳኹም ሸር ክገብር ዝደሊ ፉል ዲስክሎዥር ሙሉእ ግሉፅነት ዘለዎ መንገዲ ድማ ክኾነለይ ምክንያቱ ብድሕሪ መጋረጃ ዝመፀና ሓበሬታታት ኣምፅአ ሓደ ግዜ ምናልባት ስፔኩሌቲቭ ሓበሬታ ስለ ዘድሊ ወይ እውን ዘገድስ ንሓደ ነገር መብርሂ ስለ ትስእነሉ ብግልፂ ድማ መልሲ እንተሲኢንካሉ ገለገለ ግምታት ዝህቡኻ ከም ግምት ኢልካ ክትጠቕሶ ትኽእል ኢኻ ግምታት ኣሎ ግምታት ማለት ድማ ግምታት እዮም ሓቅነት ከይህልዎም ይኽእል ከም ግምታት ኢልካ ነቲ ግምታት ግን ከም ሓቂ ጌርካ ክሸጦ የብልካ ባህላ እየ ስለዚ እቲ ግምታት ግምታት እዩ ፅንፅንታታት ተኮይኖም ከም ፅንፅንታታት ኢኻ ክትሕልፎም ዘለካ ከም ውዱእ ሓቅታት ጌርካ ክትዛረበሎም ኣይትኽእል ኢኻ ናይ መወዳእታ
ኩነታት ናተይ ድማ በዚ ክንወዲና The Eritrean Festival USA 2026 in Dallas, Texas. We will be discussing Eritrean history, Eritrean identity, and Eritrean culture through Eritrean books. Roots of Grace will be available in Dallas, Texas. ኣብዚ እዋን እዚ ማይ ፌቨሬት ዘሎ ኣቶ ዳዊት ፀሓፊ ኣቶ ዳዊት ናብ ናይ ዳላስ ፌስቲቫል ዛዕባ ባህልናን ክብርታትናን ክንዛረብ ስለ ዝኾንና you are very welcome ይብለኩም ኣሎ ብልፅቲ መፅሓፍ the grace of roots ትብል ፅሒፍ ኣሎ ሓደራኹም ንኣቶ ዳዊት ሞራል መሃብ ኣዝዩ ኣገዳሲ ታሪኻዊ ዶኩመንቴሽን ናይ ኤርትራ የምፂልና ዘሎ ኣተባብዕዎ ሓግዝዎ መባል ዘድልየኩም ኣይኮነን ኩሉ ሰብ ሓላፍነቱ ዝፈልጥ ስለ ዝኾነ ፌስቲቫል ናይ ኤርትራ ኣብ ኣሜሪካ ይጅምር ከም ዘሎ ይዝንገር ዘሎ ፕሮባብሊ ናይ መወዳእታ ፌስቲቫል ክኸውን ይኽእል እዩ ናይ ስቶክሆልም ተኣምር ዝኾነ ፌስቲቫል ኣሕሊፎም ከም ዘለዎ ሰሚዕና ኣለና ናይ ኣሜሪካ ፌስቲቫል ድማ መብዛሕትኡ ግዜ ክሬቲቪቲ ዘለዎ እዩ ብዙሕ ግዜ ፈጠራውነት ዘለዎ ሓበሬታታት ዘተኣናግድ ፌስቲቫል ምስ ምዃኑ ኣሚን ውዳቤታት ናይ ኣሜሪካ ብጣዕሚ እዩ ዘስዕበና ዓይ ማለት ኤርትራውያን ኩሉ ፅቡቅ ዝኾኑ ውዳቤታት እንዲ ዘለዎም but America is top of the chart. ولا كاب ستوكهولم زلو كنتات بسوي أبز سكاندينافيا زلو نايب حكي زمستني ولا بلندن زلو كم أب سويسرلاند ناو سبوز خانة جزء نتلو نا أمريكا جن كنوتي فيستيفالات أبوليتيكا نا أمريكا نتنا إيرترا كنتات مغيار جزء أو تو ترى يزبن عبادنا غوتي زلنا سلزي سبوق فيستيفال يكبر لكم أنا I hope فرنايز عرهم كتريم في أمريكا زلهم بزوج يقوم قيهم أبزي قراتنا بالعال مس أمريكا زنبرنا جماعتنا مغيار بزوج صارين بزوج مسوات نزخفلكم يقوم أماهم تروح بقولوا جزء يفتر لكم قبل دلي لايك مقبرة رسول يتهم هبو جيجات تلو أرمو زو سخت تلو وسخو ناتكم دقف نزل كان لقداسيو يغني اللي كتبن وينوا معلالة شعبي حريف عندي والطيب شطارة حلتون حنتي شعبي ما يكوننا دياسبورا يقوم عاد زلنا عودنا حفاشي لحد لنا مزمن سرتنا يسورانا ما يكسر قوي أيضا منا